كوار تي في ود هايله كورنع أقطامي كاب درفتاتنا እቶም ሕቡኣን ድሕሪ መጋረጃ ዘለው በቶም ዘበርክትሎም ዝኽረት ኣለዎም ዶ ንምንታይ ምስጋና ዝውሕድ ነቲ ገሚዑ ሰሊዑ ዝሃበ ኣብ ጉዕዞ ህይወት ምስ ባህልናን ልምድናን ተኣሳሲሩ ዝኸይድ ሓደ ብህሎ ኣሎ ንሱ ከዓ ዝገበረልካ ግበረሉ ወይ ንገረሉ ንሕጂ ኣብ ናይ ስነ ጥበብ ስራሓት ሃገርና ብፍላይ ኣብ ናይ ደርፍታትና ዘተኮረ እዩ ዝበዝሕ ቃለ ምሕትታት ዝሰማዕናዮም ብድሕሪት ኮይኖም ድርዒ ዝኾንዎም ሰባት ኣብ ምምስጋን ድኹማት እዮም ወይ ከዓ እቲ ምስጋና ጥልቕ ኢልካ እንተረኣኻዮ ሓውሲ ውጥረትን ትዕቢትን ዝተሓወሱ እዩ ዝመስል ኣብቶም ዝበዝሑ ማለት እየ ውሑዳን ኣለዉ ኣመስጊኖም ዘይጸግቡ ገለ እውን ኣብ ምስጋና ምስ በጽሑ ኣፎም ዝልኮቱ ምስጋና መግለፂ ልቦናኻን ኣብ ሰብ ዘለካ ክብሪ ኮይኑ ንዓኻ እውን ደረጃ ሚዛንካ ዝሕሉ እምበር ካብቲ ስምካን ዝናኻን ዝሽርምም ኣይኮነን እሞ ድማ ገሚዕ ሰሊዑ ንዝሃበ ብዝኾነ እቲ ቀንዲ ቁም ነገር ድምፃውያን ብፍላይ ኣብቶም ገጠምቶም ዘየምቶም ሙዚቀኛታትን ካልኦትን ዘለዎም ምስጋናን ስሞም ኣብ ምልላይን ከመይ እዮም ሰማዕቲ ከዓ ርእይትኹም ኣቐምጡ ምስጋና ንፈጣሪ እናበልኩ ልባዊ ሰላምታይ የብፅሓልኩም ኣብ ዘለናዮ ሰላምናን ቅሳነትናን ወሓዚ ክኾነልና እናተመነኹ ብመሰረት መብፅዓይ የቕሬታ ግዜ ብምውሳደይ ናይ ዘንስዕባ ተዘከርቲ ደርፍታት ትግርኛ ገጠምተን ማለት ሓደምተን ሒዘልኩም ጠበሽ ኢለ ኣለኹ ከም ቀደመይ ርእይቶታትኩምን ሃናፅ ነቒፈታኹምን እሞ ስንቀይ ኣይተውህዱ ክቡራት ሰዓብተይን ሰማዕተይን እናተላበኹ እቶም ሓደስቲ ድማ ሳብስክራይብ ብምግባር ሰዓብቲ ንኹን ኣብ ዝተፈላለየ ናይ ሃገርና ቃለ ምሕትታት እንተሰሚዕናዮም ወይ ብጥልቀት እንተተዓዚብናዮም ነቶም ፈጠርቲ ስራሕ ናይ ደርፊ ሓዳማይ ወይ ዘያማይ ስሞም ከም ንቡር ኣይለዓሉን እንተተላዕለ ድማ ከም በርቂ ማሕ ኢሉ ጥራይ ዝስወር ተዓዘብትናን ሰማዕትናን ካብቲ ዝናን ስምን ዝሽርሙሙ እዩ ዘምስል ፍላይ ኣብ ናይ ቪድዮ ስእልታት ደርፍታት ማለት ክሊብ እሞ ከም ማይ ቁልቁለት ሽው ኢሉ ዝሓልፍ ኣብ ድሕሪት ክሬዲት እዩ ዝመጽእ ኣብ ቀጻሊ ክእረመሉ ዘለዎ ኮይኑ እስማዓኒ ንዕቤት ስነ ጥበብና ብፍላይ ኣብ ደርፍታትና ማለት እዩ ባህሊ ኣብ ምዕቃብን ሕብረተሰብ ኣብ ምምዕባልን ስልጡን ኣብ ምግባርን ዘለዎ ኣበርክቶ ማንም ዝስሕቶ ዘሎ ኣይመስለንን ስነ ጥበበኛታትና ድማ መሪሕ ከም ምዃንኩም መጠን ልቦናኹምን ክብረትኩምን ኣብ መሳርሕትኹምን ኣይትንፈጉና እናበልኩ ከም መበገስ ክኾነና ከንደይና ዘለና ናይዘን ስዒበን ዘቕርበን ደርፍታትና ደርፍታት ቀደም ሓደምተን ትፈልጥዎም ከምኡ ኮይኑስ እኳ ዝበዝሓና ኣይንፈልጥን ጽባሕ ንግሆውን ናይ ሎሚ ዘለዉ ደርፍታትና እውን ክርሳዕ እዩ ስለዚ በብዓቕምና ንሰንዶ ነዘን ዘቕርበን 4 ትሕዝቶ ብመሰረት ዕድሚ ዕቤቶም እየ ሰሪዐ ዘለኹ ክብሪ ይኹኖም ድማ ብህይወት ምሳና ተዘየለው ብስራሓቶም ስለ ዘለዉ ምስጋና ከዓ ነቶም ብህይወት ዘለዉ ባህራትና ቁፅሪ 1 ደርፊ ወዲ ቆላ ደጋ ብፍላይ ብኣስላማይ ክስታናይ እትፍለጥ ህብብትን ተዘካሪትን ደርፊ ብዝተፈላለዩ ድምፃውያን ሃገርና ኣብ መድረኽን ስቱድዮን እትድገም ነቲ ኣብቲ ግዜ እቲ ዝነበረ ህሉ ኩነታት እትገልጽ በቶም ንደርፊ ትግርኛ መስርዕ ምትሓዝ መሪሕ ዝጥቀሱ ዝተደርፈ ደራፊኣ ባህር ኣቦና ኣቶ ቡርሃን ሰጊድ ካብ 1917 ዓመተ ምህረት ክሳዕ
1984 ዓመተ ምህረት ኣብዛ ዓለም ዝነበሩ ሓወልቲ ዝገደፉ ኣቦ ዜማ ሃገር ዝብል ቅጽል መጸውዒ ዝገደፉ ነዛ ደርፎም ወዲ ቆላ ደጋግን ኣብዚ ሕጂ እዋን ኣብ ስደት ኣብ ኤውሮጳ ዝነብሩ ዘለዉ ባህር ኣቦና ንጉሰ ሃይለ መንሰዓይ እንተበልናኩም ከ ቁጽሪ 2 ደርፊ ኣባ ሻውል ኣብ ግዜ መግዛእቲ ንጉስ ሃይለ ስላሴ ምስ ዝነበረ ኩነታት ኣባ ሻውል ክትፈርስ ዝበሃለሉ ዝነበረ እዋን ዝተደርፈት ክሳዕ ሕጂ ጣዕመ ዜማኣ እዚያ ይጉደለት عباب مشاول لو مخدر فلا ترسا بخلا كيف رس درف عباي أبا شاول بأبونا ممهر على أمين عبد اللطيف أب كبابي شحنش عتميتون سسانش عتن زت زيمت ممهر أب شحنش عتمي سلاسان شمونتن عامة مهرت أب جندع توليدهم أب اسمراز عبيو أب كلتشحن 17 عامة مهرت بموت زت فليو تذكاري أبو خوينم عايزا درفي حدماجن بحر ممهر جرماي كيدانه ود فيليبو أبستتقسى عامة مهرت زتحدمت إياه بسحين شعاتن 240 كلتن عامة مهرت توليدهم أبسنة كلتشحن 10 شعاتن دما أبسدت عريفهم كبر أبونا ممهر جرماي كيدانه ود فيليبو قطري 3 درفي عدي شوي تلملم بزيادة بهاجري زبالة تذكيرو ينبر اتفلت أب جزي فدريشن إيرترا مس إثيوبيا زوسانو لو زنبر عامته شحن شعاتن 250 كلتن عامة مرت هاجري زبهالو الأوان ببهار أبونا أتو برهان سجيد زتزيمت خوين قال كاب قطما كم زيبل أدرع بليو إنجرا وطائي بتولو تنسئي نفسه وندردئي قدم كل نجر ቋንቋኸ ኣጽንዒ ዓደይ ሸዊት ለምለም መደብ ዋጋ የብሉን ተመንዚዕካ ንእዲ ኣይኣኽለናን ይበሎም ጎደሎ መኣዲ ሃገረይ ዝበለ ተዘኪሩ ይነብር እዛ ደርፊ ብዝበለጸን ተማሓይሻን በቲ ጸሊም ኮኸብ የማነ ገብረ ሚካኤል ባርያ أب شحنش عتميتن 87 عامة مهرت زتزيمت توم كندي قد أميعة مالت حداميعة أبونا زونجل أباي كنبل كلنا بمنابنا منكون يوم نبل نخون سنداتنا نفتش قصري 4 درفي جزانا أب حملة شحنش عتميتن 85 عامة مهرت أب هاجر السعودية جدة تسريحة عبيت دمصاين هاجرنا إيدهم زنبرولا نشسك قال نجحتات كاب درف جزانا ما بقول فترتي اتازهانس كلها ما بقتا هيوتي حجت الزبلني أبتها مدر بيتنا أنا مسحواتي إنا تتصعطنا جزانا بسام برهاني درف جزانا بكبور بحر سام برهانز تزيمت كم قدامي تدرفو سنتا بخور ألبومو مالت كاسيتو خوينا قطاميا كبور أبونا إنجنير أسقودم ولد ميكائيل انت بلناكم ك ودحنكم بروحكنا سبسكرايب كومنت لايك أين رسع ودهايلي كارتوم سودان يكاور تيفي أرتعي نهم محري زلكم رئيتات يكون نقفتا لأخلنا